ሰላም፣ ስመይ ሰናይት መሓሪ ይበሃል። ኣብ ኢስት ኣፍሪካ ሜዲካል ሰንተር ከም ላቦራቶሪ ቴክኒሻን ኮይነ ይሰርሕ ኣለኹ። ኣብዚ ላቦራቶሪ ዝተፈላለዩ መርመራታት ንገብር። እቶም ኮመን ዝኾኑ ወይ ከዓ ልሙዳት ዝኾኑ መርመራታት ከም በዓል ሄማቶሎጂ፣ ሰል ብላድ ካውንት፣ ኬሚስትሪ፣ ብላድ ኬሚስትሪ ቴስትስ and also ሴሮሎጂካል ቴስትስ ኣለውና፣ ከም በዓል ሄፓታይትስ B፣ ሄፓታይትስ C፣ HIV፣ ሲፊልስ ወዘተ ዘጠቓልሉ። ካልኦት ዩሪን and ስቱል ኤግዛሚኔሽንስ ኣለውና። ብላድ ፊልም and ማይክሮስኮፒክ ኤግዛሚኔሽን ከ ኣለውና። ናይ ማላርያ ቴስት እውን ኣለና። ሎሚ ብዛዕባ ብላድ ኬሚስትሪ ቴስት ወይ ከዓ ብላድ ኬሚስትሪ ማሽን ክንዛረብ ኢና። ኣብዚ ብላድ ኬሚስትሪ ቴስት ግሩፕ ኦፍ ብላድ ቴስት ኮይኑ ዝተፈላለዩ ዓቐን ናይ ሳብስታንስ ኣብ ደም ይዕቅን። እዞም ሳብስታንስስ ካብ ኦርጋን ወይ ቲሹ ካብ ኣካላትና ረሊዝድ ይኾኑ። እቲ ለቨል ወይ ከዓ ዓቐን ናይቶም ሳብስታንስስ ከዓ ከመይ ከም ዘለዉ እቶም ኦርጋንስ ኤንድ ቲሹስ ይነግረና ማለት እዩ። እዚ ናይ ደም ኬሚስትሪ ቴስት ዲያግኖስ ኤንድ ሞኒተር ክንገብር ዝተፈላለዩ ኮንዲሽንስ ከም በዓል ኪድኒ ዲዚዝ ወይ ከዓ ናይ ኩሊት ሕማም፣ ናይ ሊቨር ሕማም ወይ ታይሮይድ ዲዚዝ ኤንድ ዲያቤቲክ ከም በዓል ሽኮርያ ክንፈልጥ የኽእለና ማለት እዩ። እዚ ብላድ ኬሚስትሪ ቴስት ሓደ ሰብ ጀነራል ሄልዝ ናቱ ወይ ጥዕና ናቱ ክምርመር የኽእለና። ዝተፈላለዩ ምልክታት ቸክ ክንገብር ከዓ የኽእለና፣ ከም በዓል ኢንፌክሽን፣ ኢንፍላሜሽን ኦር ኒውትሪሽናል ኢንፌክሽንስ ማለት እዩ። መብዛሕትኡ ግዜ ብላድ ኬሚስትሪ ቴስት ደም ምስ ተቐድሐ ኣብ ላቦራቶሪ ይስራሕ። እቲ ሪዛልት ከዓ በቲ ዶክተር ኢንተርፕሬትድ ይኾን፣ ምስቲ መፂኡ ዘሎ ፔሸንት ዲስካስ ይገብሩ ማለት እዩ። እቶም ኮመን ወይ ከዓ ዝውቱራት ዝኾኑ ብላድ ኬሚስትሪ ቴስትስ ከም በዓል ኤሌክትሮላይትስ ዝበሃሉ ኣለዉ። እዚኦም ሚነራልስ ኮይኖም ነቲ ሬጉሌት ይገብርዎ ነቲ ቦዲ ፍሉይድ ናትና። እዚኦም ከዓ ከም በዓል ሶዲየም፣ ፖታሽየም፣ ክሎራይድ፣ ባዮካርቦኔት የጠቓልሉ። ካልኣይ ፕሮቲንስ ኣለውና። እዚኦም ኢሰንሻል እዮም ወይ ከዓ ጠቐምቲ እዮም ንዝተፈላለዩ ቦዲ ፋንክሽን ናትና፣ ንዕቤት ኤንድ ፅገና ናይ ቲሹስ ኤንድ ኦልሶ ትራንስፖርቲንግ ኒውትሪየንትስ ይሕግዙ። ኮመን ፕሮቲንስ ከዓ ከም በዓል ኣልቡሚን፣ ቶታል ፕሮቲን ኤንድ ሊቨር ኢንዛይምስ ኣለዉ ማለት እዩ ኣብ ኬሚስትሪ ቴስት ንገብሮ። ሳልሳይ ግሉኮስ ኣለና። እዚ ግሉኮስ ሓደ ዓይነት ናይ ሽኮር ኮይኑ ቀንዲ ናይ ኣካላትና ሶርስ ኦፍ ኤነርጂ እዩ። እዚ ዓቐን ናይ ደም ሽኮር ዲያግኖስ ኤንድ ሞኒተር ንናይ ዲያቤቲክ ወይ ከዓ ናይ ሽኮር ሕማም ክንገብር የኽእለና ማለት እዩ። ራብዓይ ኢንዛይምስ ኣለዉ። እዚኦም ከዓ ፕሮቲንስ ኮይኖም ስፒድ ኣፕ ይገብሩ ወይ ከዓ የቀላጥፉ ነቲ ኬሚካል ሪኣክሽን ኣብ ናትና ቦዲ ዘሎ። እዞም ኢንዛይምስ ናብ ናትና ቦዲ ረሊዝድ እዮም ዝኾኑ። ኣብ ቲሹ ናትና ዝኾነ ዳሜጅ ወይ ምስ ዝበላሾ ወይ ዳሜጅ ምስ ዝህሉ ዓቐኖም እንታይ ዓይነት ዲዚዝ ከም ዘሎ ዲቴክት ይገብረልና ወይ ዲያግኖስ ይገብረልና። እዚ ብላድ ኬሚስትሪ ቴስት ኣብ ብላድ ኬሚስትሪ ማሽን ይስራሕ። እዛ ብላድ ኬሚስትሪ ማሽን ናይ ላቦራቶሪ ኢንስትሩመንት ኮይና ኣናላይዝ ትገብረልና ብላድ ሳምፕልስ ቱ ሜጀር ዝተፈላለዩ ሳብስታንስስ ኣብ ብላድ ዘለዎ ማለት እዩ። ከም እዞም ክንገልጾም ዝጸናሕና ከም በዓል ፕሮቲን፣ ኢንዛይምስ፣ ኤሌክትሮላይትስ፣ ግሉኮስ እዮም። እዞም ሳብስታንስ ካብ ኣካላትና ወይ ካብ ኦርጋን ናትና ቲሹስ እዮም ዝፍጠሩ። ንዕኦም እያ ከዓ ትዕቅነልና። ኣብዚ ኢስት ኣፍሪካ ሜዲካል ሰንተር እዛ ናህና ማሽን ማለት እዩ ዝተፈላለዩ መርመራታት ወይ ቴስትስ ትገብረልና፣ ከም በዓል ሊቨር ፋንክሽን ቴስት ናይ ጸላም ከብዲ፣ ኪድኒ ፋንክሽን ቴስት ናይ ኩሊት ማለት እዩ፣ ሄሞግሎቢን A1C፣ ግሉኮስ፣ ሊፒድስ፣ ፓንክራቲክ ኢንዛይምስ ኤንድ ዩሪክ ኣሲድ ወዘተ ተጠቓልል። እዛ ብላድ ኬሚስትሪ ቴስት ብፕሪንሲፕል ኦፍ ስፔክትሮፎቶሜትሪክ እያ ሜጀር ትገብር። መብዛሕትኦም ወይ ኮመን ኣብዚ ዝእዘዙ ማለት እዩ፣ ሓደ ኤሌክትሮላይትስ ኣሎ፣ ከምዚ ክንገልጾ ዝጸናሕና ማለት እዩ። ካልኣይ ሊቨር ፋንክሽን ቴስት ኣሎ። እዚ ሊቨር ፋንክሽን ቴስት ለቨል ኦፍ ኢንዛይምስ ኤንድ ፕሮቲንስ ኣብ ጸላም ከብዲ ዝፍጠሩ ይዕቅነልና ማለት እዩ። እዚ ከዓ ዲያግኖስ ክንገብር የኽእለና ናይ ሊቨር ዳሜጅ ወይ ከዓ ዲዚዝ እንድሕር ኣሎ፣ ከም በዓል ሄፓታይትስ ኤንድ ሲሮሲስ ማለት እዩ። ካልኣይ ኪድኒ ፋንክሽን ቴስት ኣሎ። እዚ ከዓ ናይ ኩሊት ማለት እዩ። እዚ ከዓ ለቨል ኦፍ ሳብስታንስስ ኣብ ኪድኒ ዘሎ ይዕቅነልና፣ ከም ኪድኒ ዳሜጅ ወይ ከዓ ኪድኒ ፌይለር ዲቴክት ይገብረልና ማለት እዩ። ራብዓይ ብላድ ሹገር ኣሎ። እዚ ኣማውንት ኦፍ ግሉኮስ ኣብ ደም ይዕቅነልና። ዝለዓለ ግሉኮስ ኩሉ ግዜ ሳይን ኦፍ ዲያቤቲክ እዩ ወይ ከዓ ሽኮር እዩ። ሓሙሻይ ኮለስትሮል ኣለና። እዚ ኸዓ ታይፕ ኦፍ ፋት ኮይኑ ወይ ስብሒ ኮይኑ ኣብ ደም እንድሕር ደኣ ሃይ ኮለስትሮል እንድሕር ኣለና ሪስክ ኦፍ ሃርት ዲዚዝ ወይ ናይ ልቢ ሕማም ወይ ስትሮክ ኣሎ ማለት እዩ። ኣብ መወዳእታ ዝኾነ ሰብ፣ ኩሉ ሰብ ኣብ 3 ወርሒ ወይ ኣብ 6 ወርሒ ናይ ብላድ ኬሚስትሪ ቴስት ክገብር ጽቡቕ እዩ። ብፍላይ ኣብ ካምፓላ ዩጋንዳ ዘለኹም ኣብ ሰለስተ ጨንፈራት ናይ ኢስት ኣፍሪካ ሜዲካል ሰንተር መጺኹም ቸክ ክትገብሩ ትኽእሉ ኢኹም። ኣብ ሰለስተ ጨንፈራት ኣለና፣ ኣብ ካባላጋላ፣ ኣብ ቡንጋ፣ ኣብ ኢንደባ እውን ሳልሳይ ኣለና። ኣብዚ መጺኹም ዝተፈላለዩ ናይ ላቦራቶሪ ኣገልግሎት ክትረኽቡ ትኽእሉ ኢኹም። ቴንክ ዩ። እዚ ነይሩ ናይ ሎም መዓልቲ መደበይ። ካልእ መዓልቲ ብኻልእ ኣርእስቲ የራኽበና።